ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ካብ ስቱድዮ ንሎሚ ዘዳለናዮ ዜና ሒዝናልኩም ቀሪብና ኣለና። 24 ነሓሰ 2020 ንሎሚ ዝበልናዮም ዜና ናብ ዝርዝራቶም ክእትወኩም እየ። ብሩኽ ምክትታል። ሽወደን ኣብ እዋን ለበዳ ዘሕለፈቶን ትሕልፎ ዘላ ተመክሮን ብብዙሕ ጎድንታቱ ኣወንታውን ኣሉታውን ሸነኹ ብምልላይ ኣብ መጻኢ ዝሓሸ ነገር ክትፈጥር ዘኽእላ ምድላው ገይራ ኣላ ክብል መራሕ መንግስቲ ስቴፋን ሎቨን ኣብቲ ብልምዲ መደረ ሓጋይ ወይ ከኣ ሳመር ታል ብምግባር ንመላእ ሃገር ኣብ ዝሃቦ መልእኽቲ ኣፍሊጡ። ሽወደን ለበዳ ኮሮና ካብ ዝኽሰት ኣትሒዙ ብብዝሒ ዝተሃሰዩ ኣብ ትካላት መእለይን መከናኸንን ኣረጋውያን ማለት ኤልድረ ብወንደ ዝነብሩን ኣብኡ ዝሰርሑ ሰራሕተኛታትን ብምዃኖም እቲ ጉድኣት ብምእራም ናብዚ ዓውዲ እዚ ዝጠመተ ዓበይቲ ናይ ምትዕርራይ መደባት ክዕመሙ ምዃኖም ነጊሩ ኣሎ። ንኹሎም ሰራሕተኛታትን ሰብ ሞያን ሕክምናን ኣብ እዋን ለበዳ ዘርኣይዎ ገና ዝህብዎ ዘለዉ ዓብዪ ኣበርክቶ ዘመስገነ እቲ ቀዳማይ ሚኒስትር ለበዳ ኮሮና ገና ስለ ዘሎ ከይንዛነይ ሓደራ ኢሉ ኣሎ። ዩኒቨርሲቲ ሕክምና ዝኾና ሆስፒታላት ካሮሊንስካን ሁዲንገን ነቶም ብሰንኪ እዋን ለበዳ ካብ ግዜ ናብ ግዜ ክወንዘፉ ዝጸንሑ ዝተፈላለዩ ዓይነት ምሃብ ኣገልግሎት መጥባሕቲን ካልእ ሕክምናዊ ዕማማትን ንምጅማር ካብ ትካላት ኣካረይቲ ሞያ ሕክምና ማለት በማኒን ፎረታግ ብምክራይ ክሰርሕ ከም ዝወሰነ ተፈሊጡ። መሰረት ሓበሬታ እተን ሆስፒታላት ኣፍንጫን ቀንዲ ኮይኑ ካልኦት ናይ ዓይንን ኦርቶፔድን ስራሓውቲ መጥባሕትን ሓገዝ ሓይሊ ሰብ ከም ዝደልዩ ክፍለጥ ተኻኢሉ ኣሎ። ክልቲአን ሆስፒታላት ብብዝሒ ሰራሕተኛታት እንዳፈነዋ እንከለዋ ከምዚ ዓይነት ውሳነ ምክራይ ሰብ ሞያ ሕክምና ካብ ካልኦት ትካላት ይገብራ ምህላወን ብዙሓት ብስጊንጥራውነት ከም ዝረኣይዎ ጸብጻባት ኣመልኪቶም። ብሰንኪ ንኡስ ዕድመ ገበናት ንዝሰርሑ መንእሰያት ዝግበር ምጉዳል መቕጻዕቲ ዘፍቅድ ሕጊ ካብ ጥቕሙ ጉድኣቱ ይበዝሕ ስለ ዘሎ ዳግመ ግምት ክግበረሉ መተሓሳሰቢ ቀሪቡ። እዚ ካብ ላዕለዋይ ኣኽባር ሕጊ ዝቐረበ ስምዕታ ገበናት ኣብ ምስራሕ ንዝነጥፉ ጉጅለታት ገበን ንኡስ ዕድመ ንዘለዎም መንእሰያት ኣብ ምኽታብን ገበን ንኽሰርሑ ኣብ ምድፍፋእን ይጥቀምሉ ከም ዘለዉ ብኣብነትን መጽናዕትን ጉዳያት ሽወደንን ካልኦት ጎረባብቲ ሃገራትን ምርኩስ ገይሩ ዝቐረበ ሰነድ ኣፍሊጡ። እቲ ኣብ ቤት ጽሕፈት ዋና ኣኽባር ሕጊ ክኢላ ዓለም ለኻዊ ጉጅላዊ ገበናት ዝኾነት ኣኽባር ሕጊ ሊሰ ታም ከም ዝሓበረቶ፣ መንእሰያት ብሰንኪ ኣብ ስራሕ ዘሎ ፈኲስ መቕጻዕቲ ንመንእሰያት ብምምዝማዝ ጉጅለታት ገበን መንእሰያት ካብ ቅትለት ነብሲ ስጋብ ካልኦት ዓበይቲ ገበናት ንኽሰርሑ ቀንዲ ካብ ምኽንያታት ኮይኑ ኣሎ ብምባል መተሓሳሰቢ ኣቕሪባ ኣላ። ኣብ ኣፍሪቃዊት ሃገር ማሊ ብሰንኪ ዝተኻየደ ወተሃደራዊ ዕልዋ መንግስቲ እታ ሃገር ዋላ እኳ ሰላማዊ ኩነታት ኣብታ ሃገር ተፈጢሩ እንተሃለወ ኣብታ ሃገር ዘሎ ኩሉ ጠቀስ ቁጠባውን ማሕበራውን ጸገማት ንምፍታሕ ዘኽእል ሰላማውን ሕጋውን መንግስቲ ክህሉ ተባሂሉ ዝግበር ዘሎ ጻዕሪ ተስፋ ተነቢርዎ ከም ዘሎ ሎሚ ተሓቢሩ። እዚ ዝተሓበረ ሓባራዊ ምትሕግጋዝ ሃገራት ምዕራብ ኣፍሪቃ ኣብታ ሃገር ልኡኻቱ ብምስዳድ ምስ ወተሃደራዊ መራሕቲ ኣብ ማእሰርቲ ንዘሎ መራሒ መንግስቲ ነበር እታ ሃገር ኣብዚ ሳልስቲ ዝገበርዎ ርክብ ምዃኑ ይንገር። በዚ መሰረት ኣብታ ሃገር ናብ ሲቪላዊ መንግስቲ ንምስግጋር ፍትሓውን ዴሞክራሲያውን ሃገራዊ ምርጫ ንምክያድ ዘኽእል ጥጡሕ ፖለቲካዊ ኩነታት ክፍጠር ኩሎም ወገናት ንምስምማዕ ከም ዝተቓረቡን ልዕሊ ኩሉ ከኣ እቶም ዕልዋ ዝገብሩ ወታደራት ነቕ ዘይብል እምነት ከም ዘለዎም ዓቢ ዓወት ምዃኑ ተሓቢሩ ኣሎ። ሃገረ ሽወደን ነቶም መንነት ኣልቦ ኮይኖም ዝነብሩ ሰባት ጸገሞም ንምፍታሕ ብውድብ ሕቡራት ሃገራት መንነት ኣልቦ ኣብ ዓለምና ከይህልዉ ዝድንግግ ዓለም ለኻዊ ስምምዕ ከም ዝፈረመት ሚኒስተር ፍትሒ ሽወደን ኣፍሊጡ። ኣብ ሽወደን 30,000 ዝኣኽሉ ሰባት ዝኾነ ይኹን መንነት ማለት ናይ ዝኾነት ሃገር ዜግነት ዘይብሎም ስታትስሎስ ሰባት ከም ዘለውን ናይዚኦም ጸገም ብሓፈሻ ካብኦም ዝውለዱ ቆልዑ ከኣ ብፍላይ ዝፍታሓሉ መገዲ ኣብ ምንዳይ እዚ ሕጂ ሽወደን ከም ሃገር ዝፈረመቶ ኣህጉራዊ ውዕል ንኣብ ስራሕ ዘሎ ሕጊ ዜግነት ንምቕያር ወሳኒ ከም ዝኸውን ይግለጽ። ክቡራት ተኸታተልቲ መደብና ናብ ሓጸርቲ ካብ ውሽጥን ደገን ዝረኸብናዮም ዜናታት ከነሰጋግረኩም ኢና። ናብኡ ከብለኩም እየ። ሱዳን ብጉዳይ ሰብኣዊ ገበናት ዳርፉር ምስ ዓለም ለኻዊ ቤት ፍርዲ ክትተሓባበር ከም ዝወሰነት መራሕ መንግስቲ እታ ሃገር ዕላዊ ገይሩ ኣሎ። ብጉዳይ ሰብኣዊ ገበን ዞባ ዳርፉር ንመራሒ እታ ሃገር ዝነበረ ጀነራል ዑመር ሓሰን ኣልበሽር ወሲኽካ ጥርጡራት ብሕጊ ዝሕተትሉ መንገዲ ንምዝርራብ ድልውቲ ከም ዝኾነት እቲ መንግስቲ ኣፍሊጡ ኣሎ። ኣብ ወደባዊት ከተማ ሃምቡርግ ጀርመን ካብ ፔሩ ዝተጻዕነ ኣቑሑት ዝጸዓነት ብዝረቐቐ መንገዲ ተሓቢኡ ንምእታው ዝተፈተነ 400 ሚልዮን ኤውሮ ዝግመት 1.8 ቶን ዝኽብደቱ ኮካይን ዝተባህለ ዕጸ ፋርስ ከም ዝተታሕዘ ፖሊስ ጀርመን ሓቢሩ። ኣብ ሃገረ ጀርመን ዘሎ ንቆልዑ ዝምልከት ሕጊ ምውሻብ ተቓውሞ ኣልዒሉ። ቆልዑ ምስ ሓመሙ ይኹን ካብ ዝሓመሙ መቕርቦም ምሉእ ብምሉእ ክንጸሉ ምግባር ዓቢ ስነ ልቦናዊ ማህሰይቲ ከም ዘለዎ ጸብጻባት ኣረጋጊጾም ኣለዉ። ንመሰላት ቆልዑ ኣብ ግምት ዘእተወ ምምሕያሽ ሕጊ ክትግበር ክኢላታት ጸዊዖም። ኣብታ ድሕሪ ምድንጋር ዝተገብረላ ምርጫ ሃገር ስዒቡ ዝተላዕለ ተቓውሞ ህዝቢ ኣንጻር መንግስቲ ቤላሩስ ብዝለዓለ ቁጽርን ሓይልን ይቕጽል ከም ዘሎ ተሓቢሩ። ተቓወምቲ ሰልፈኛታት ንመዓልቲ ብዘይ ዕረፍቲ ተቓውሞ ብምክያድ ጸቕጢ ፈጢሮም ከም ዘለዉ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብ ኣልኮምፒስ ትግርኛ፣ ንሎሚ ዝበልናዮም ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ኣብ ናይ ረቡዕ ናይ ዜና መደብና ስጋብ ንራኸብ ሰላም፣ ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።